سلام تخطيط سي ام اكس راشو لتوزيع سبورت حزنا لكم قريبنا لنا لما كنت لكم بخبرنا عدم ቅድድም ብሽክሌታ ትፈትው እንትኾንኩም ምናልባት ብዛዕባቶም ሰለስተ ናይ ግራንድ ቱር ውድድራት ሰሚዕኩም ትኾኑም። ሰለስቲኦም እቶም ዝኸበሩን ናይ መድረኽ ውድድራት ኣብ ስፖርት ቅድድም ብሽክሌታ እዮም። እዞም ንሰለስተ ሰሙን ዝጸንሑ ቅያዊ ውዕሎታት እንተቐዳደምቲ ናብ ፍጹም ደረቶም ይደፍእዎም። ናይ መድያብ ቅጽበታዊ ውድድር ንናይ ክሮኖሜተር ክእለቶምን ዝፍትኑ ውድድራትን እዮም። ግራንድ ቱር ብዙሕ ሰሙናት ዝጸንሐ ናይ መድረኽ ውድድር ኮይኑ መዓልታዊ መድረኻት ናይ ዕረፍቲ መዓልትታት ኣብ ዝተፈላለየ ቅርጺ መሬት ዝካየድ ውድድር እዩ። እዞም ውድድራት እዚኣቶም ከም ጥርዚ ፕሮፌሽናል ቅድም ብሽክሌታ ዝቑጸሩ ኮይኖም ኣሸንኳይዶ ሰለስቲኦም ኣብ ሓደ ንምዕዋት ንሓደ ተቐዳዳማይ ኣብ ታሪክ ዝሰርዕዎ ውድድራት እዮም። ነብሲ ወከፍ ግራንድ ቱር ተመሳሳሊ ቅርጺ እዩ ዝኽተል። ከባቢ 21 መድረኻት ምትሕውዋስ ጸፍሒ ጎቦታትን ኣኽራናትን መስመራትን ከምኡ እውን ንዝተፈላለዩ ምደባ ማለታት ዝግበር ውግእ እዩ። ናይ ሓፈሻዊ ግዜ ተቐዳደምቲ ሓፈሻዊ ዓወት ክሃድኑ እንከለዉ ናይ ቅጽበታዊ ውድድር ናይ ዓቕብን ናይ ውልቅን ናይ ግዜ ውድድራትን ተቐዳደምትን ነብሲ ወከፎም ኣብ ውሽጢ እቲ ውድድር ናይ ገዛ ርእሶም ዕላማ ንምውሳኽ ይወዳደሩ። እዞም ሰለስተ ናይ ግራንድ ቱር ውድድራት ብሽክሌታ ቱር ዲ ፍራንስ፣ ጂሮ ዲ ኢታልያን፣ ቮልታ ስፓኛን እዮም። ቱር ዲ ፍራንስ ኣብ 1903 ጂሮ ዲ ኢታልያ ኣብ 1909 ቮልታ ስፓኛ ድማ ኣብ 1935 ዝፈለሙ ውድድራት እዮም። እዞም ውድድራት ኣካል ናይ ሲኣይ ወርልድ ቱር ኮይኖም ማለት ኩለን ላዕለዎት ደረጃታት ጋንታታት ይሳተፋ። ዓመት መጽም ዝካየዱ ኮይኖም ንፕሮፌሽናል ተቐዳደምትን ኣድነቕቲ ቅድም ብሽክሌታን ኣብ ካላንደር ቅድም ብሽክሌታ ዝዓበዩ ፍጻመታት እዮም። ነብሲ ወከፍ ውድድር ናይ ገዛ ርእሱ ፍሉይ ባህርያትን መልክዕ ምድርን ልምድታትን ስለ ዘለዎም ማዕሪኦም በዳህን መሳጥን ይገብሮም። ኣብ ቅድም ብሽክሌታ ግራንድ ቱርስ ግዜ ብኸመይ ይሰርሕ? ኣብ ኩሉ መድረኻት ዝወሓደ ድምር ግዜ ዝረኸበ ተቐዳዳማይ ኣብ ሓፈሻዊ ምድብ ጂሲ ይዕወት። ኣብ ገለ መድረኻት ናይ ግዜ ቦናስ ይወሃብ እዩ። ንሕጊ ምጥሓስ ድማ መቕጻዕቲ ይኽተል እዩ። ክልተ ተቐዳደምቲ ሓደ ግዜ እንተሃልይዎም እዞም ክልተ ተቐዳደምቲ ኣብ መድረኻት ብዝሓዝዎ ዝበለጸ ደረጃታት ይፈላለዩ። ስለምንታዮም ተቐዳደምቲ መብዛሕትኡ ግዜ ኣብ ሓደ ግራንድ ቱር ጥራይ ዝወዳደሩ? ግራንድ ቱርስ ኣዝዩ ኣካላዊ ጻዕሪ ዝሓትት ከም ምዃኑ መጠን መብዛሕትኦም ተቐዳደምቲ ኣብ ሓደ ዓመተ ስፖርት ኣብ ሓደ ናይ ግራንድ ቱር ውድድር ኣተኪሮም ክሰርሑ ይመርጹ። ነብሲ ወከፍ ውድድር ናይ ኣዋርሕ ምድላው ስለ ዝሓትትን ደረጃ ጸዓት ሙሉእ ብምሉእ ስለ ዘጥፍእን እቲ ናይ ተሃድሶ ጸዓት ጉዳይ ኣዝዩ ኣገዳሲ ጉዳይ ይገብሮም። ገለ ብርቂ ተቐዳደምቲ ብሽክሌታ ኣብ ሓደ ዓመተ ስፖርት ኣብ ክልተ ናይ ግራንድ ቱር ውድድራት ዝሳተፉ እዮም። ንኣብነት ዝሓለፈ ዓመት ስሎቬናዊ ታዴይ ፖጋቻር ኣብ ጂሮ ዲ ኢታልያ ኣብ ቱር ዲ ፍራንስን ኣብ ሓደ ናይ ውድድር ዓመት ተሳቲፉ እዩ። ኣብ ክልቲኡ ድማ ዓወት ሒዙ ወፂኡ። ነሰለስቲኦም ናይ ግራንድ ቱር ውድድራት ኣብ ሓደ ናይ ውድድር ዓመት ከተካይዶምን ብዝለዓለ ደረጃ ክዛዘቦምን ዳርጋ ዘይከኣል እዩ። ኣብ ሰለስቲኦም ናይ ግራንድ ቱር ውድድር ኣብ ሓደ ዓመት ተወዳዲሩ ንሰለስቲኦም ዝተዓወተሎም ተቐዳዳማይ ኣሎ ዶ ዝብል ሕቶ ክለዓልና ይግድን እዩ። ዛጊታ ኣብ ታሪክ ቅድም ብሽክሌታ ክልተ ተቐዳደምቲ ጥራዮም ንሰለስቲኡ ናይ ግራንድ ቱር ውድድራት ተዓዊቶምሉ። ቤልጂማዊ ኤዲ ሜርክስ ኣብ 1969 1970 ከምኡ እውን ኣብ 1972 ፈረንሳዊ በርናር ሂኖልት ድማ ኣብ 1978 1982 ከምኡ እውን 1985 ይኹን እምበር ኣብ ሓደ ናይ ውድድር ዓመት ኣብ ሰለስቲኦም ናይ ግራንድ ቱር ውድድራት ተሳቲፎም ኣብ ሰለስቲኡ ዓወት ሒዙ ዝወጽእ ተቐዳዳማይ ኣብ ታሪክ የለን። እቲ ቀንዲ ምክንያት ኮይኑ ዝግለጽ ድማ ኣብ ሰለስቲኡ ውድድራት ክሳተፍ ልዑል ኣካላዊ ብቕዓትን ጸዓትን ዝሓትትን ምዃኑ እዩ። ጂሮ ዲ ኢታልያ ዓመታዊ ወርሒ ጉንበት ዝካየድ ቀዳማይ ናይ ግራንድ ቱር ውድድር ናይ ሓደ ዓመት ውድድር እዩ። እዚ ውድድር ኣብ ገለ ቦታታት ኢጣልያ ወይ ድማ ኣብ ሓሊፉ ወጻኢ ሃገራት ዝጅምር ኮይኑ ኣብ ሚላኖ ወይ ሮማ ዝዛዘም ኣስታ 3400 ኪሎ ሜትር ሽፍን ን21 መድረኻት ሽፍን ውድድር እዩ። ከምኡ እውን ንኣፈ ታሪኻውን ዓቐበታት ስቴልቪዮ ዞን ካላንን ሞርቲሮሎን የጠቓልል። ኣብዚ ውድድር 22 ጋንታታት ብ8 ተቐዳደምቲ ተወኪለን ይወዳደራ። እዚ ውድድር ን3 ሳምንታት ዝቕጽል ውድድር ኮይኑ 2 መዓልታት ድማ ናይ ዕረፍቲ ግዜ ንተቐዳደምቲ ዝህብ እዩ። ኣብዚ ውድድር 4 ማልያታት ንዑታት ተቐዳደምቲ ንክለብ ሶኒ ይቐርባ። ማልያ ሮዛ ንናይ ግዜ መራሒ፣ ማልያ ቺክላሚኖ ንናይ ነጥቢ፣ ማልያ አዙራ ሰማያዊት ማልያ ንኣንበሳ ዓቐብ፣ ማልያ ቢያንካ ውዲ ድማ ጻዕዳ ማልያ ድማ ንናይ ብሉጽ መንእሰይ ተቐዳዳማ ይወሃባ። ፋውስቶ ኮፒ፣ ኤዲ ሜርክስን ኣልፍሬዶ ቤንዳን ድማ ብሓሙሽተ ዓወታት ጂሮ ዲ ኢታልያ ክብረ ወሰን ናይዚ ውድድር ጨቢጦም ዝርከቡ ተቐዳደምቲ እዮም።
ዙር ፈረንሳ እቲ ንጉስ ናይ ግራንድ ቱር ውድድራት እናተባህለ ጽዋዕ ውድድር እዩ። እዚ ውድድር ኣብ ወርሒ ሐምለ ዝካየድ ኮይኑ ክልተ ናይ ዕረፍቲ መዓልታት ሓዊሱ ንሰለስተ ሳምንታት ዝካየድ ውድድር እዩ። ዓመታዊ መወዳደሪ ቦትኡ ዝቀየሩ ዙር ፈረንሳ ካብ ዝሓለፉ ዓመታታት ሒዙ ካብ ፈረንሳ ወፃኢ ውድድር ከበግስ ከም ባህሊ እናስረጸ ይመጽእ ኣሎ። ኣብዚ ናይ 21 መድረኻት ውድድር ድማ ተቐዳደምቲ ኣስታት 3500 ኪሎ ሜትር ይሽፍኑ። 21 መድረኻት ዙር ፈረንሳ ናይ ውልቅን ናይ ግዜ ውድድር ሰጣሕ ጎልጎል ናይ ዓቐብ ውድድራትን ዘጠቓለለ እዩ። ተቐዳደምቲ ኣብ ዙር ፈረንሳ ከም ታሪኻውያን ዓቐበታት አልፐ ዴሁዮዝን ኮልዱ ቶርማልትን ዝኣመሰሉ ዓቐበታት ክዲቡ ዝግደዱ ኮይኑ ኣብ መላእ ናይቲ ውድድር ካብ 30 ክሳብ 40 ኪሎ ሜትር ዓቐብ ክዲቡ ይሕተቱ። ኣብዚ ዙር ፈረንሳውን ብተመሳሳሊ 22 ክለባት ዝሳተፋ ኮይነን 176 ተቐዳደምቲ ድማ ንውድድር ቁሩባት ይኾኑ። ኣብ ዙር ፈረንሳ 4 ተገደስቲ ማልያታት ይቐርባ። ናይ ግዜ መራሒ ዝለብሳ ብጫ ማልያ፣ ናይ ነጥቢ መራሒ ዝለብሳ ቀጠልያ ማልያ፣ ኣንበሳ ዓቐብ ዝለብሳ ቀያሕ ነጠብጣብ ማልያ፣ ከምኡ'ውን ብሉጽ መንእሰይ ዝለብሳ ጻዕዳ ማልያ። ኣብ ታሪኽ ዙር ፈረንሳ 5 ተቐዳደምቲ ነቲ ውድድር 5 ግዜ ክዕወትሉ ምኽኣሎም ክብረ ወሰን ጨቢጦም ኣለዉ። ጃኬት ኣንኮቲልል፣ ኤዲ መርክስ፣ ማጌል ኢንድራኤንን ብ5 ዓውታት ክብረ ወሰን ናይ ውድድር ዝሓዙ ተቐዳደምቲ ክኾኑ ከለዉ ክሪስቶፈር ፍሩም ድማ ብ4 ዓውታት ይክተሎም። ቮልታ እስጳኛ ሳልሳይ ናይ መወዳእታን ግራንድ ቱር ውድድር ናይ ሓደ ውድድር ዓመት ኮይኑ ካብ ወርሒ ነሓሰ ክሳብ ወርሒ መስከረም ዝካየድ ውድድር እዩ። እዚ መብዛሕትኡ ግዜ ካብ እስጳኛ ሓሊፉ ድማ ካብ እስጳኛዊ ወፃኢ ካብ ዝርከባ ሃገራት ዝብገስ ኮይኑ ናይ መዛዘም ምዕራፉ ኣብ ከተማ ማድሪድ መዛዘም ዝግበር ውድድር እዩ። ኣብዚ ናይ 21 መድረኻት ውድድር ድማ ተቐዳደምቲ ካብ 3000 ክሳብ 3500 ኪሎ ሜትር ክሽፍኑ ይሕተቱ። ቮልታ እስጳኛ ከም ጂሮ ዲ ኢታልያን ዙር ፈረንሳን ን21 መድረኽ ዝካየዱ ውድድር ኮይኖም ነፍሲ ወከፎም 8 ተቐዳደምቲ ዝዓጠቓ 22 ጋንታታት ይሳተፋ። ኣብዚ ውድድር ተቐዳደምቲ ንሰለስተ ማልያታት ይቃለሱ። ቀያሕ ማልያ ንናይ ግዜ ውድድር፣ ቀጠልያ ማልያ ንናይ ነጥቢ፣ ፖልኮ ዶት ድማ ንናይ አንበሳ ዓቐብ ውድድር ይቃለሱ። እስጳኛዊ ሮቤርቶ ሄራስን ስሎቬናዊ ፕሪሞዝ ሮግሊችን ብ4 ዓውታት ቮልታ እስጳኛ ክብረ ወሰን ዝሓዙ ተቐዳደምቲ ክኾኑ ከለዉ ቶኒ ሮሚንገርን ኣልቤርቶ ኮንታዶርን ድማ ብ3 ዓውታት ኣብ ካልኣይ ተርታ ዝስርዑ ተቐዳደምቲ እዮም። እዞም ሰለስተ ናይ ግራንድ ቱር ውድድራት ብሽክለታ ፈተነታት ጽንዓትን ምጽማምን ስትራቴጂን እዮም። እቲ ብታሪኽ ዝሃብተመ ቱር ዲ ፍራንስ ኣኽራናዊ ጂሮ ወይ እውን ቀጻዒ ውድድር ቮልታ እስጳኛ ነብሲ ወከፍ ናይ ግራንድ ቱር ውድድር ድራማ ጅግነትን ማጂካዊ ስሕበትን ቅድም ብሽክለታ የቕርቡ። ፒኤስጂ መዛዘም ጾታ ረጊጻ ኣርሰናል ተሰናቢታ። ከም ኣብ ቀዳማይ እግሪ ፒኤስጂ ካብ ሜዳ ኣውፃእ ዝዓብለልቶ ኣርሰናል እውን ንቐዳሞት 20 ደቂቕ ቢሒጣ ኣብ ቀዳሞት 10 ደቂቕ 3-0 ክትመርሕ ዘኽእላ ዝነበራ ፈተነታት ራይስ ኦዲጋርድን ማርቲኔልን ከሲራ። ፒኤስጂ ካብ ጸቕጢ ኣርሰናል ብመልሲ መጥቃዕትያ ክትወፅእ ጀሚራ። ብፋቢያን ሩይዝ መሪሓ ድማ ንዕረፍቲ ወፂኣ። ድሕሪ ዕረፍቲ ዴቪድ ራያን ፍጹም ቅላዕ ቪቲንያ ዲሕኑ ከይተመጎሰ ከሎ ምክልኻሉ ኣግዲዕዎ ብሓኪሚ ካልእ ሸቶ ተመዝጊባቶም። ፒኤስጂ ልዕሊ 20 ደቂቕ ተሪፉ ከሎ ምሕላፋ ርጉጽ ጌራ። ኣርሰናል ተፋንያ እንዳተባሃለት ቡካዮ ሳካ ብዘመዝገባ ሸቶም ንፓሪስ መሊኣ ኣብ ወጥሪ ከይተእቱ ሳካ ኣብ ጥራይ ውልዳት ውድእ ሸቶ ባኺኑ ኣይቀጽዓን። ጸወታ ብዓወት ፒኤስጂ 2-1 ተዓጽዩ ብድምር 2 እግሪ ከዓ 3-1 ሉዊስ ኤንሪክ ወሪዱ ጸንሐ ናይ ምስልጣን ድሕሪ ባይትኡም ኣብ በራቢሩ ንፒኤስጂ ኣብ ካልኣይ መዛዘም ጸወታ ኣንጻር ኢንተር ሚላን መሪሕዋ ከኣትዩ ሓላው ውልዳት ዶኖሩማ ትማል ሶመር ካብ ዝገበሮ ኣበርክቶ ብዘይፍለን ፒኤስጂ ኣብቲ ድኹም እብረታታ ብዝግባእ ተዋሒስዋ። ዓመተ ውድድር ኣርሰናል ብዘይ ዋንጫ ምዛማ ተረጋጊጹሎም። ኣብ ፕሪምየር ሊግ ካብ ሊቨርፑል ርሒቓቶ ዘላ ካልኣይት ተርታ ሒዛም መውዳኣ ዘይረጋገጸቶን ድሕሪ ምውጻእ ካብ ቻምፒየንስ ሊግ ንኣርቴታ ብደቂቕ ከገምግሞ ክቕንዩ። ደገፍቲ ፒኤስጂ እንኳዕ ሓጎሰኩም። ክልተ ኣሕዋት ኣሰልጣኒ ፊሊፖ ኢንዛጊ ትማል ሰንበት ንክለብ ፒዛ ናብ ሰሪያ ሓሊፋ እቲ ዝነኣሰ ሲሞኔ ኢንዛጊ ድማ ትማል ንኢንተር ሚላን ናብ ፍጻሜ ቻምፒየንስ ሊግ ኣብፂሕዋ። እዞም ክልተ ኣሕዋት ኣብ ዝመጽእ ዓመተ ስፖርት ኣብ ናይ ኢጣልያ ሰሪያ ክወዳደሩ ክንርኢ ኢና። እዞም ኣሕዋት ኢንዛጊ ኪኖቲ ዕዉት ናይ ክለብ ህይወቶም ንኣገራዊት ጋንታ ኢጣልያ ብምጽዋት እውን ዕዉት ናይ ስፖርት ህይወት ሕሊፎም እዮም። ሕጂ ክልቲኦም በብናቶም መንገዲ ናይ ምስልጣን ሞይኦም ዝሓሸ ንምግባር ይጽዕሩ ኣለዉ። ጽቡቕ ናይ ስፖርት እዋን ክሕልፉ ንምነ። ነዛ ቻነልና ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ሰዓቡና።